ጤና ይስጥልን። የኮሮና ቫይረስ ወረርሽኝ መከላከያ መንገዶችን ሳይዘናጉ በሚገባ በመተግበር ራስዎን፣ ቤተሰብዎንና ወገንዎን ይጠብቁ። ኢትዮ ቴሌኮም። ሄሎ። ሄሎ ዮናታን። ሰምዓኒ ኣለኻ? እወ፣ ሰምዓካ ኣለኹ። ኦኬ፣ እሞ ሕጂ እንታይ ኣለካ ድዩ ግዜ? ዮናታን፣ ግዜ ዝበሃል የብለይን። በቃ ሶኒ ኢኻ ክትረኽበኒ ትኽእል። በቃ ንባዕለይ ኣብ ሕማቕ ኩነታት ስለ ዘለኹ፣ በቃ ሕጂ ኣነ ዋላ ሓንቲ ግዜ የብልናን። ጠጠው ኢልና ክንዕልል ንኽእል። ኦኬ፣ ን10 ደቂቕ እያ፣ ነዊሕ ገለ ኣይኮነን እኮ። ጃስት ኢንፎርሜሽን ንኽረክብ እየ፣ እንታይ ከመይ ኣለኹም ንምባል እዩ። እሺ፣ እስከ ሕራይ። ምሳና ሽኮሪና ሓውና ማዕበል ኣሎ፣ ካብ ኢትዮጵያ፣ ከባቢ ዓዲ ሓሪሽ ተዘይተጋግየ። ማዕበል ሓወይ፣ ሓቀይ ደ? እወ። ኦኬ። ሕጂ ዕድል ረኺበ ከለኹ ምእንቲ ነዞም ኩሎም ተኸታተልቲ ድምፂ ራድዮ ኤረና ደሃይኩም ክሰምዑ ስለ ዝደልዩ፣ ሕፅር ኣቢልካ ኩነታትኩም ክትገልፀለይ ትኽእል? ከመይ ኣለኹም? ንሕና ሕማቕ ኣለና ክብለካ ዝኽእል። ኣነ ብፍላይ ስደተኛታት ኤርትራውያን ኣብ መዓስከር ዓዲ ሓርሽ ወይ ወረዳ ፀለምቲ ንቕመጥ ዘለና ስደተኛታት መዓስከር ዓዲ ሓርሽን ማዓይንን ኣብ ሕማቕ ኩነታት ኢና ዘለና ክብለካ ዝደሊ። ኦኬ፣ ሕማቕ ክትብል ከለኻ ንኣብነት እንታይ እዩ እቲ ሕማቕ? እንታይ ወሪዱኩም? ንኣብነት እቶም ሸፋቱ ወይ እውን እቶም ዝሰርቁ ማልሻ ምስ ሙሉእ መሳርሒኦም ክሳብ ቢለን ከይተረፈ ሒዞም እዮም ዝሰርቁና። ክሳብ 250 ናብ 280 ዝግምገም ቴሌፎን የሕድጉና። ለይቲ ምሸት ሰዓት 7 ምራቕ ናይ ምሸት ግባ እተው እንዳበሉ ዘዘድልዮም ቴሌፎን ይወስዱ። ስራሕና እውን ተላእኽና እውን ይህቡኻ ማለት እዩ። ኦኬ፣ እንታይ ማለት እዩ እዞም ምልሻ ገለመለ ትብለን ዘለኻ እንታወት እዮም እዚኦም? ኢትዮጵያውያን፣ ኣምሓሩ፣ ጦር ሰራዊት እንታይ እዮም? ኢትዮጵያውያን እዮም። በቃ እቲ ክዳን እቲ ናይ ሕጋዊ ክዳን እዩ። እወ። ናይ ፌደራል ክዳውንቲ እዩ። ንዓኦም እዮም ዝመስሉ። እወ። ስለዚ ኣማርኛ ስለ ዘይሰማዕ ኣማርኛ ይዛረቡ፣ ብድሕሪኡ ትግርኛ ትርጉም ኣሎ፣ ትግርኛ እውን ይዛረቡኻ ማለት እዩ። ኦኬ። ክሳብ ሕጂ ካብ ሰዓት 8 ናይ ምሸት ክሳብ ሰዓት 5 ናይ ለይቲ ዋርድያ ንሓድር። ፀሓይ ክትዓርብ ከላ በቃ ድቃስ የብልናን። ፀሓይ ክትዓርብ ከላ ክንድረር ዘይኮናስ ብዛዕባ ከመይ ጌርና ንሓድር ሎም ለይቲ ኢና ንሓስብ። ኦኬ። ክንደይ ትኾኑ ኣለኹም ኣብኡ ኣብቲ ዘለኻዮ ቦታ ሕጂ? ኣብ መዓስከር ዋላ ኣብዚ ገሽናዮ ዘለና? ካብቲ መዓስከር ወፂኹም ኢኹም ዘለኹም ሓቀይ? ሕጂ ኣነ ስራሕ ገሸ ኣብዚ መገሻ ናይ ገንዘብ ኣካውንቲ ንግዲ ባንክን ወጋገን ባንክን ኣይሰርሕን ኢሎምና ገንዘብ ዓፅዮሞ። እወ። ሕጂ በቃ ብሓድሽ ባንኪ ውፂና ክነውፅእ ኢሉ ሰብ ይንቀሳቐስ ኣሎ። ኣብዚ ምንቅስቃስ ከዓ በቃ ኤርትራውያን ንምንታይ ጥዒንኩም ተባሂሎም እቶም ዝፅዕኑ ረዳት ናይ መካይን ማለት እዩ ዝእሰሩ፣ ተኣስሩ እውን ኣለዉ፣ ዝተሃርሙ እውን ኣለዉ ማለት እዩ። ካልእ ብሓሙስ ንግሆ ካብቶም ዝነበሩ ፈደራል ወይ ካብቶም ኣመራርሓ ናይ ኣራ ክኾነና ኣይክእልን እዩ ዝበል ናይ ቅድሚ ሕጂ ናይ ኣራ ዝነበረ ኣኪቡ በቃ ኤርትራውያን በቃ እንትርፎ ማእሰርቲ ማህረምቲ እንተዘይኮይኑ ብካልእ ክተስምዖም ኣይትኽእሉን ክእሰሩ ኣለዎም ኢሉ የእሲርዎም። ኣብኡ ብሓሙስ ኣብኡ ገዲፈዮም፣ ብዓርቢ እውን ኣነ ገዲፈዮም እየ ወፂአ ካብኡ። በቃ መሊቆ ወፂአ ኣነ ንባዕለይ። ቴሌፎን ተደዊልኒ ኢለ ተፀጊዐ በቃ ተሓቢአ ወፂአ ማለት እዩ። እንታይ እቲ ምኽንያት መእሰሪኦም? ስለዚ እዚ ብምንታይ በቃ እቲ ሕጋውያን መንግስቲ ከይንብሎም ይኣስሩና ፈትሑና እሞ ብዘይ ሕቶ በቃ እንታይ መሰሪኻ ዘይፍለጥ በቃ ትእሰር ከፈል ይብሉኻ። ሕጋዊ ኣይኮነን ከይትብሉኻ ሕጋዊ ኢና ይብሉኻ። በቃ መረዳእታት ኢና ንሕና እውን ባዕላና በቃ ኣሸጊርና። ሕጂ ብዛዕባ ኣየናይ መዓስከር ኢና ንዛረብ ዘለና? እቲ ዓዲ ሓርሽ? መዓስከር ዓዲ ሓርሽን ማዓይንን እኮ ኢለካ ኣብ ጉዕዞ ዘሎ መንገዲ እኳ እዩ። ንዓዲ ኣርቃይ ዝጓዓዝ ሰብ ኣስቤዛ ይኹን ገንዘብ ከውፅእ ዝኸይድ ሰብ እወ። እዮም ከምኡ ዝገብሩ ዘለዉ። እዚኦም ከዓ ማዓይን ዓዲ ሓርሽ ኢና ንጓዓዝ ዘለና። እወ፣ ሕጂ ኣይገለጽካለይን። ክንደይ ስደተኛታት ኣለኹም ኣብኡ? ከምዚ ሰሚዐዮ ዝነበርኩ ሲ መጥቃዕቲ ኣብቲ መዓስከራት ምስ ተኻየደ ብዙሕ ሰብ ካብኡ ፋሕ ኢሉ እዩ፣ ሓቀይ? እወ፣ ሕጂ እሱ ክሳብ 14,500 ንኸውን ነርና ኣብ ዓዲ ሓርሽ፣ ናይ ዓዲ ሓርሽ ነግረካ። እወ። እቲ ከባቢ 3,500 እውን ወፂኡ እዩ። ኣብ መዓስከር ፋሕ ኢሉ ወፂኡ በቃ ብጉድ ዝመርሖ ከይዱ እዩ። ኣከባቢ 600 ዝኸውን ከዓኒ እቲኦም ካብ ኣዲስ ኣበባ መካይን ጥዒኖም ብሓይሊ ዝመለስዎም፣ ሕጂ እውን ብሓይሊ እንዳኣሰሩ እንዳመለስዎም እዮም ዝርከቡ። በቃ ዝገይሽ የለን ማለት እዩ። ስለዚ እቲ ሰብ ብእግሩ ዝመርሖ ወፂኡ ኣብ ደስ ዝበሎ ከይሓድር፣ ዋላ ብገንዘቡ ኣብ ደስ ዝበሎ ሆቴል ዓራት ከይሓድር፣ ውሕስነት ፀጥታ ረኺቡ ከይሓድር ደቂ ሒዙ ብሓይሊ ከዓ መጎቲቶም ንመዓስከር መሊሶም ድርዮም ኣለዉ። እሞ ፀጥታ ዘይብሉ፣ ውሕስነት ዘይብሉ ማለት እዩ። እቲ ቀንዲ ፀገም ኮይኑኩም ዘሎ ሕጂ እንታይ እዩ? እንታይ ትበልዑ? እንታይ ትሰትዩ? መን ይከናኸነኩም? ዋላ ሓንቲ። እተን ራሽን መፂናና፣ እተን 15 ኪሎ ዝበሃል ኣቴናና። እወ። ዘይቲ እውን ኣሎ ምሰን። እወ። እሰን እውን እቲ RCC ናይቲ መዓስከር ኤርትራዊ ስደተኛ ሓላፊ እቲ ህዝቢ ንባዕሉ ዝመረፆ እሱ እዩ ተወኪሉ፣ እሱ እዩ ዓዲልና፣ ብኡ ኢና ተዓዲልና ዘለና። ካልእ ውሕስነት ዝበሃል የብልናን። ብፀጥታ ኹን ብማይ ይኹን ብሕክምና ይኹን ክሳብ ሕጂ ዝገብረልና የለን። እስከ ምናልባት ኣብኡ ከለኻ እንታይ ክፍለጠልኩም ትደልዩ? ዓለምሲ እንታይ ብዛዕባኹም ክፈልጥ ትደልይዎ? እንታይ ዘድልየኩም ዘሎ? ንሕና መጀመርያ ዘድልየና ሰብ ክነብር ተኮይኑ ፀጥታ እዩ ዘድልዮ። በቃ እቲ ውላዱ ብኻ ውላድ ተሪፍና ዝብላ ኣዴታት እየን ሕጂ በፂሕና ዘለና። በቃ እቲ ውላዱ ንምንታይ ኢና ወሊድናዮ? መጀመርያ ዘድልየና ሕጂ ንዓና ፀጥታ ድሕንነት ከድልየና ኣለዎ። ብድሕሪኡ ከዓኒ ሰብ ክነብር ተኮይኑ ማይን መግብን ስለ ዘድልዮ፣ ሕክምና ስለ ዘድልዮ ከዓ ማይን መግብን ከዓ ብውሕስነት ክህልወና ኣለዎ። ብድሕሪ እዚ ክመፀና ዝኽእል በቃ እቶም ኣለዉ ዝበሃሉ ሰብኣዊ መሰላት ኣሕዋትና ኤርትራውያን ብኣና ክሓቱልናን ክፀርዑልናን ኣለዎም። ሕጂ እዮም ኣሕዋትና እንድሕር ኮይኖም ሕጂ እዮም ክፀርዑልና ዘለዎም። ሕጂ ኢና ኣብ ኣፍሙዝ ዘለና፣ ሕጂ ኢና ኣብ ኩናት ኣፍሙዝ ዘለና ንሕና። ሕጂ በቃ ንሕና ሰብ ዘድልየና። ሕማም ዓሶ ገለ ዘጥቅዖም ብዙሓት ኣለዉ ገለ ኢሎምኒ ነይሮም። ከመይ ኢኹም? ሕማም ዓሶ ዘለኻ ዓሶ ዘይኮነስ ዓሰር እዩ። ኣነ ንባዕለይ ካብቶም ዓሰር ዝሓመምኩ እየ ንባዕለይ። ክሳብ 1115 ቅርሺ ከፊለ ሓግዙኒ ኢለ ኣሕዋት ሓጊዞምኒ ኣብ ዓደርቃይ ዝበሃል ከይደ ተሓኪመ ብናተይ ብግሊ። ዓሰር ዘይኮነስ ጉንፋዓት፣ ዌልካም፣ እዚ ከም በዓል ታይፎይድ ዝበሃል ሕማም ኣዝዩ ጎኒኑ ኣሎ በቃ ኣብቲ መዓስከር። ሕጂ እቲ ማሲ እንድሕር ይጋገ ኣለኹ ክትእርመኒ ኣለካ። ኦኬ፣ ኣብ በዓል ዓዲ ሓርሽ ደብዳብ ነይሩ ድዩ ሓቀይ? እወ ነይሩ። ኦኬ። ከበድቲ ብረት ከም በዓል መን ኦንላይን ከም በዓል ከቢድ ብረት ብሓፈሻ በቃ ነዋሕቲ ብረታት ነይሩ። ኦኬ። ሕጂ እዚ ከቢድ ብረት ደብዳብ ናብ በዓል ዓዲ ሓሪሽ ምስ ወረደ ብዙሕ ሰብ እዩ ካብኡ ሃዲሙ ከይዱ ሓቀይ? እወ። ናብ እግሩ ዝመርሖ። ሕጂ እስኪ ቁሩብ እስከ ኣብኡ ንገረኒ። እንታይ ኣጋጢመኩም? ናበይ ከይድኩም? ሕጂ ንኣብነት እስኻ ናበይ ከይድካ? ኣነ ኣብ ሓንቲ እቲ እግሩ ዝመርሖ እቲ መንእሰይ ዋላ እቲ ኣዴታት ይኹን ንዓደርቃይ ወይ እውን ቦያ ዝበሃል ኣሎ፣ ንበዓል ዛሬማ ገጽካ ኢኻ ትኸይድ እምበር ካልእ መውጽኢ የብልካን። ብክልቲኡ እዩ ነይሩ እቲ ኣፍሙዝ። እቲ ናይ ትግራይ ክልልን እቲ ናይ ፌደራል ክልልን ኣብ ክልቲኡ እዩ ይቃቐርና፣ ኣብ ማእከሎም ኢና ነይርና ንሕና። ስለዚ መደም የብልካን። በቲ ኹን በቲ ኹን ብክልቲኡ ተሃራሚ ኢኻ። ስለዚ ኣብ ገዛኻ ክትጽበ ዘለካ ኣብኡ ክሳብ 9 ተሃሪሞምና ክሳብ 2 ከዓ መይቶምና ማለት እዩ። በቲ ፍንጃርን በቲ ዝነበረ ኩነታት ማለት እዩ። ኦኬ። መን እዩ ንዓኻትኩም ሕጂ ከፊእኩም ዘሎ? ንዓና ሕጂ በቃ ሕጂ እዚ ሰሙን እዚ ካብቲ ኩናት ድሒንና ኣለና፣ ደሓን ኣለና። ካብቲ ኩናት ርሒቑ ኣሎ እቲ ዝነበረ ሓደ ክንፊ ዝነበረና ብፀሓይ ዕራብ ዝነበረ ሰራዊት ተኣልዩ ኣሎ። ሕጂ ናብ ፀሓይ በርቂ ገፁ ከይዱ ኣሎ ማለት እዩ። ስለዚ ሕጂ ንዓና ቸጊርና ዘሎ ናይ መን ሰራዊት እዮም ኣትዮም ብለይቲ ጓሓጒሖምና ሃሪሞምና ዝኸዱ ዘለዉ፣ ሰሪቖምና ዝኸዱ ዘለዉ ናይ መን እዮም ክርዳእና ኣይከኣለን። ኦኬ፣ ማለትሲ በቲ ኣዘራርብኦም በቲ ቋንቋኦም ኣይርዳእኩምን ድዩ? ክትግምግምዎ ኣይትኽእሉን? ክልተ ቋንቋ ንዛረብ እኮ። ኤርትራውያን ኣማርኛ ዘይሰምዑ ትግርኛ ኢሎም ብትግርኛ ዝዛረቡ ኣለዉ፣ ብኣማርኛ ከዓ ዝዛረቡ ኣለዉ። ኣንታ ቁም፣ ኣንታ ግባ ከዓ ዝብል ከዓ ኣሎ። ስለዚ ብክልተ ቋንቋ ስለ ዝዛረቡ ኣዝዩ እዩ ዘሸግር ማለት እዩ። ክትፈላልይዎም ኣይትኽእሉን ኢኹም? እወ፣ ንፈልዮም ኣይንኽእልን። ቁሩብ ደኣ ቁሩብ ማሲ፣ ንኣብነትሲ መን እዩ መጺኡ ንዓይ ዝወረኒ ዘሎሲ፣ ብመልክዖም ድዩ፣ በካዳድንኦም ድዩ፣ በቲ ዳያለክት ናቶም ኣዘራርባስ ክፈልጥ ክኽእል ኣለኒ። ሕጂ እንታይ ድያ እዚኣ ገርመካ፣ ኣነ ንባዕለይ ኣዝዩ ዘሸግረኒ። ምኽንያቱ ሓደ ሓዊ ዝሓዘ ሰብ ብረት ኣቕኒዑ ዘለካ እንዳፈተሸካ ክትዘራርቦ ወይ እውን ክትፈልጦ ብጣዕሚ ከቢድ እዩ። ምኽንያቱ ልዕሊ ሸሞንተ ብረት ኣብ ኣፍ ልብኻ ኣፍሙዝ ተኺሎም ዘለምደትካ እንዳጓሕግሕዎስ ነዚ ክተረጋግፅ ኢልካ ንዓይ ኣዝዩ ዝኸብደኒ። ንሃድም ወይ ከዓ መን ይቕትል ዝመውት ኢኻ ትሓስብ እምበር ብዛዕባ ዓይነታት ክትፈልዮም ኣይትኽእልን ኢኻ። ስለዚ እቲ ልብሲ ክዳውንቲ ከም ዝብለካ ዘለኹ እዩ፣ ናይ ፌደራል እዩ ክብለካ ኣለኹ። እወ። ብዛዕባ እቲ ሙሉእ ዕጥቀ እውን ንሱ እዩ በቃ። ብሓፈሻ ግን ንዖም ተመሲሎም እውን ክወስዱ ስለ ዝኽእሉ ንሕና እዚኦም ክብሎም ኣይክእልን እየ። ኣምሓራ እዮም ከይንብሎም ትግርኛ ዝዛረቡ ኣለዎም። ተጋሩ እዮም ከይንብሎም ከዓ ኣማርኛ ዝዛረቡ ኣለዎም። ላይን ወይ ቴሌፎን ወይ ኢንተርነት ኣሎ ድዩ ደኣ ኣብቲ ዘለኹሞ ክልል ትግራይ? ከመይ ገይረ ደዊለ ረኽበካ ኣለኹ? እወ፣ ኣነ ሕጂ ካብ ወፂአ ኣለኹ ኣለዎ። እዚ ክልል ኣምሓራ ኢና ንሕና ዘለናዮ፣ ናይ ዓዲ ሓሪሽ ንክልል ኣምሓራ ስለ ዝኾነ ኣለዎ መስመር ብኡ ይሰርሕ። መስመር ሰርሕ እዩ? እወ። ኦኬ፣ ኦኬ፣ ኦኬ። ካልእ እዞም ሬድ ክሮስ ወይ UNHCR ገለ ዝበሃሉ ወፂኦም እዮም የለውን? ሓቂ ኣብኡ? የለን። ዝኾነ ናይ ዝኾነ ቀይሕ መስቀል ናይ ዝኾነ መንግስቲ ሰራሕተኛ የብልናን። እንታይ ኣሎ ካልእ ክንፈልጦ ዘለና ማዕበል ሓወይ? ክትፈልጥዎ ዘለኩም ምኽንያት ሰብሲ ንምንታይ ክገይሽ ዘይክእል፣ ንምንታይ ዝእሰር ዘሎ፣ እቶም ዝወስዱ ዘለዉ እቶም መካይን ንምንታይ ይእሰሩ፣ ንምንታይ ከ እቲ ሰብ ይመልስዎ እሞ ተመለስ ብሎ መሽ ደሓር ተፃዓን መፂኻ ከተሰቒልካ ተፃዓን ኢሎም ወሲዶም ኣብ እንዳበሉ የእስርዎም፣ የሕድርዎም፣ የእስርዎም። ስለዚ እዚ ንምንታይ በየናይ ኢና ንሕና፣ በየናይ መምርሒ ሕጊ ኢና ንሕና መመሓደር? ኦኬ፣ መን እዩ ናብ እንዳ ፖሊስ ዘእትዎም ዘሎ? እሶም እቶም ፌደራል። እቶም ፌደራል። ኦኬ፣ ኦኬ። እሱ ምፍላጥ ጽቡቕ እዩ፣ ተረዲእኻኒ። መን እዩ ኣብኡ ሓያል ኮይኑ ገባርን ሓዳግን ዘሎ ሲ ንሱ ኢና ክንፈልጥ ንደሊ። ንዓኻትኩም ደንፈጫኹም ዘስቲኹም ዘለዉ ማለት እዩ። እወ፣ ሕጂ ኣነ እዚ ክገልጾ ዝደሊ እወ። ንሕና ናይቲ ሓደ ደጋፊ፣ ናይቲ ሓደ ደጋፊ ውድባት ኣይኮንናን። ንሕና ስደተኛታት ኢና። ብዛዕባ ሰብኣዊ መሰል፣ ብዛዕባ ስደትና እዩ ዘገድሰና እምበር ብዛዕባ ናይቲ ሓደ ሓይሊ፣ ናይቲ ሓደ ሓይሊ ኣየገድሰናን እዩ። ስለዚ እቲ ሒዝና ዘሎ መንግስቲ ብዕቱብ ኣብ ስደተኛ ተኺቱ፣ ዝኾነ ነገር ንኸየጋጥሞ፣ ስደተኛ ማለት ድንገተኛ ማለት እዩ፣ ምዉት ማለት እዩ። ዝንቀሳቐስ ሬሳ ስለ ዝኾንና ንሕና እወ። ዝኾነ እዩ ዘጋፍዓና። ስለዚ ንዓና ውሕስነት ክገብረልና እዩ ዝግብኦ እምበር ንዓና ክኣስረናን ክፈትሓናን ሓደ መንግስቲ ኣይግብኦን እዩ። ዝግብኦ እንተኾይኑ እውን በቲ ዓይነት ዓንቀጽ ሕጊ ነግረና ኣለዎ። በዚ በዝን ተንቀሳቐሱ፣ በዝን በዝን ክትሰርሑ ኣለኩም ኢሉ እንታይ ክነግረና ዘለዎ እምበር፣ ክኣስረና፣ ክፈትሓና፣ ከጓንየና፣ እንደገና ብእግሩ ክሃርመና፣ ንሕና ብጣዕሚ በቃ ካብቲ ዝነበርናዮስ መሹ ተወሳኺ በቃ ኮነና ኣሎ ማለት እዩ። እወ፣ ማዕበል ሓወይ፣ ሕጂ ግን እዚ ኣብ ኢትዮጵያ ዘሎ መዓስከራት መእከቢ ስደተኛታት፣ ስፔሻሊ ናይ ኤርትራውያን፣ እቲ መራሒ ናይ ኢትዮጵያ ቀዳማይ ሚኒስተር ክዕጾ ኣለዎ ኢሉ ኣውጁ ነይሩ እዩ ቅድሚ ሕጂ፣ ተረዲእኻኒ? እስኻትኩም ኣብኡ ክትህልዉ ሲ ድሌት እውን የብሉን። ሒዝካኒ ኣለኻ? ሕጂ ሲ ክሓልየልና እዩ ወይ ከምዚ ክገብረልና ኣለዎ ክትብል ከለኻ ሲ ኣብ ዘይከውን ኢና ንዛረብ ዘለና ማለት እየ። እሞ ነዚ በቃ ክሰምዐልና እዩ ዘለኩም። ንሕና ከዓ ዓለማት ክሰምዓልና ከዓ ንነግረኩም ኣለና። ስለዚ ሓለየልና ኢና ሕጂ ሕሰቡልና ንብለኩም ዘለና። ተረዲእኒ፣ ተረዲእኒ። ኖ፣ ኖ፣ ጃስት እቲ ዘይሰማዕካዮ ተኮይንካስ ንክነግረካ ኢለ እየ። እሞ ካላስ ነዊሕ ኣይክሕዘካን እየ። ብጣዕሚ የቐኔለይ ስለቲ ዝሃብካኒ ሓበሬታ፣ ዋላ ኣብ ሕማቕ ቦታ ሃሉ። የቐኔለይ። ኦኬ፣ ታንክ ዩ። በቃ፣ ደሓር ኣስፊሐ ክነዕልልና። ሕጂ ከማን ኣብ ጸቢብ ቦታ ኮይነ ዘዕልለካ ዘለኹ እዩ። ኦኬ። ኣብ ሰሪንኛ ጽቡቅ ገና። ኣጆኹም፣ ኦኬ፣ ኣጆኹም ክሓልፍ ኩሉ። እሺ፣ ራይ። ሄሎ። ሃሎ ዳኒ። ሄሎ፣ ሰላም። እምበኣር ሎምስ ረኺበካ። እዋ፣ ተደዊልካ ስትረኽበኒ ኢኻ ወይ? ከመይ ቀኒኻ? ዮናታን እዩ ካብ ድምፂ ራድዮ ኤረና። መስገኖ፣ ደሓን ዶ ቀኒኻ? ከመይ ትኸውን? መስገን፣ መስገን፣ መስገን። ደሃይኩም ክሰምዕ ኢለ፣ እዞም ኣብ ኢትዮጵያ ዘለኹም ኤርትራውያን እንታይ ይመስል ኣሎ ኩነታትኩም? ፍቓደኛ ዲኻ? ኣብዚ ንኩሎም ተኸታተልቲ ድምፂ ራድዮ ኤረና ብመገዲ መደብ ሽኮሪናታት ከተዕለና። ጽቡቕ። ነዚ ኣጋጣሚ ምርካበይ ከማን ብጽቡቕ እየ ዝሪኦ። እቲኣ ቀዳመይቲ ክብላ ዝደሊ እንታይ መስለካ? እወ። ኤርትራውያን ስደተኛታት ኣብ ኢትዮጵያ፣ ብፍላይ ከኣ ኣብ ክልል ትግራይ ዘለዉ፣ እወ። ከምቲ ብሬድዮ ኤረና ዝቃላሕ ዝሰምዖ፣ እወ። ዝቃላሕ ዘሎ ጥራይ ዘይኮነስ፣ ካብኡ ዝኸፍእ ከማን ጉዳያት ኣሎ። ኣብቲ ክልል ትግራይ ሕጂ ኣብ ሕማቕ ዘይኮነሲ፣ እወ። ኣብ ኣዝዩ ሕማቕን ኣሰካፍን ኩነታት እዮም ዝርከቡ ዘለዉ ኤርትራውያን ስደተኛታት። ኦኬ። እዚ ክብለካ ከለኹ ሕጂ፣ ካብ ትግራይ እወ። ምስቲ ኲናት ናይ ፌደራል መንግስትን ናይ ክልል ትግራይን ኲናት ነብሶም ከውሕሱ ኢሎም ንኣዲስ ኣበባ ዝመፁ በስገዳድ ካብዚ ንክምለሱ ተገይሮም። እዚ ጉዳይ እዚ ብሂማን ራይት ይኹን ብናይ ሕጊ ናይ UNHCR ከማን ውጉዝ ግን ተገይሩ። ካብ ተገብረ ግን ዋላ ሓንቲ ምድላዋት ኣብቲ መዓስከር ኣይነበረን። እዚኦም ሰባት እዚኣቶም ሕጂ ከማን ክነግረካ፣ እዚኣ ሕጂ ንዓኻ እንዳተዛረብኩ ከለኹ፣ እወ። ገሊኦም ሰባት ብዓሶ ዝሳቐዩ ኣለዉ። መድሃኒት ናይ ዓሶ ከማን የለን። ነዚ ሕማም ናይ ኮቪድ ተባሂሉ ዘሎ ዋላ ሓንቲ ሳኒታይዘር ይኹን ማስክ ይኹን ገለ የብሎም። ካብኡ ዝኸፍአ ከኣ እንታይ ኣሎ? ቀለብ ከማን የለን፣ ማይ ዝስተ የለን። እዚኦም ሰባት እዚኣቶም ኣብ ከመይ ኣለዉ ኢሉ ዝሓትት ወይ ከዓ ቁሊሕ ኢሉ ዝጥምቶም ሓደ ማሕበረሰብ ዓለም የለን። እቲኦም ኤርትራውያን ደለይቲ ፍትሒ ሓቂ፣ እቶም ሰብኣዊ መሰል ናይ ኤርትራ፣ መሰል ኤርትራውያን ዝጣበቁ ኣበይ ኣለዉ? ኣበይ ኣለዉ? ኣነ ናይ ብሓቂ ደማር ነገር እዩ ሕጂ። እዚ ዘተሓሳስብ እዩ። ጽባሕ እዚ ጉዳይ እዚ ዮናታን ከተዓዛዝበና ዘይኮነስ ኣብ ታሪኽ በሰላ ዘለዎ። ህፃናት ዝብላዕ ስኢኖም፣ ጡብ ኣዶም ዝጠብዎ ስኢኖም፣ ይሳቐዮም ዘለዉ ኣውያት ኢና ንሰምዕ ዘለና። ኣብዚኣ ሓዳሽ ዓመት ዝብላዕ ከማን ዘይብሎም ሲ ሓድሽ ዓመት ዘብዕሉ ይኮኑ። ሕጂ ሕጂ ደው ኢሎም እና ጸኒሖም እንታይ ትሕግዙና ኢሎም። ትማሊ ትማሊ ዘጋጠመ ክነግረካ ሓንቲ ደው ኢሎም ንዓና ዘዕለሉና ባንክ ከውፅኡ ኢሎም ንማይ ፀብሪ ከይዶም ሰልዲ ተኣሲሮም። ገንዘቦም ከዓ ካብ ባንክ ከይወፅኡ ኣሲሮም መስካፍ ኣብ መቆሖም ዘለዎ ኣብ ትሕቲ ፀጥታ ፌደራል። ነዚ ዝገበሩ ዘለዉ ብምሉኦም ሕነ ናይ ምፍዳይ ዝግበር ዘሎ ስጉምቲ እዩ። ኣብኡ ዘለዉ ተጋሩ ምስ ኣባላት ናይ ፀጥታ ናይ ፌደራል መንግስቲ ብምትሕብባር ብምሉኦም ኣስሮም ኣለዉ። ከጥሕኑ ዝኸዱ እኽሊ እኽሊ ንዕኦም ከማን ከይተረፈ ምስ እኽሎም ኣብ ቤት ማእሰርቲ ኣለዉ። ገሊኦም ደጥሓኑ ገሊኦም ጥራሕ ሒዞም ዝበልዕዎ ከማን የብሎምን። ኣሲርካዮ ሓደ እሱር ገበነኛ እንተኮይኑ ስጋ ኣብ ቤት ፍርዲ ተቕርቦ እኳ ክትቅልቦ ኣለካ ወይ ዝቕልቦ ሰብ ከተምፅኣሉ ኣለካ። እዚኦም ኤርትራውያን ስደተኛታት ዝቕልቦም የብሎም። እዛ መሳርፎም ገሊኦም ኣሕዲጎሞም እዮም፣ ዘሪፎሞም እዮም ሸፋት ዘለዉ ሚሊሻታት ናይ ትግራይ። ሚሊሻታት ናይ ትግራይ? እወ፣ 250 ሞባይላት ቅድሚ ሰለስተ መዓልቲ ተዘሪፎም። ሕጂ ምሸት ከማኒ ዕጡቓት ዘይፈልጦም ዕጡቓት መፂኦም መዓት ንብረት ወይ ራስዮሞም ከይዶም ኣለዉ። ሕጊ የለን። እዚ መንግስቲ ኢትዮጵያ ተረጋጊኡ ክልል ትግራይ ዝብሎ ዘሎ ሓሶት። ዋላ ሓንቲ ውሕስነት የብሎምን። እዚኦም ኤርትራውያን እዚኦም ውሕስነት የብሎምን። እዚ ዝተዓፈነ ድምፂ እዚ ኣብዚ ኣጋጣሚ እዚኣ ከስምዖም ይደሊ። ኣውያትና ንሰምዕ ኣለና። እዚ ክልል ትግራይ ዘሎ ብጣዕሚ ዘሰክፍ እዩ። ዘሰክፍ ጥራይ ዘይኮነ ኣብ ሕማቕ ኩነታት እዮም ዘለዉ። ቀታሊኦም ኣይፍለጥ፣ ዘራፊኦም ኣይፍለጥ፣ ኣሳሪኦም ኣይፍለጥ። ውድብ ሕቡራት ሃገራት ከማን ናይ UNHCR ካን ጉዳይ ስደተኛታት ዋላ ሓንቲ ዋሕስ ዝገበረሎም ነገር የለን። ነመላልሰሎም ኣለና ምግቢ ደሎ ሓሰውቲ እዮም። ትሰምዖም ኣለኻ ንወግሒ ፀብሒ ትግራይ ተረጋጊኡ ኣብ ንቡር ህይወት ተመሊሱ ገለ ኣስከር ስደተኛታት ንቡር ህይወት የለዎም። ማይ ዝስተ ሎሚ ክነግረካ ደው ኢሎምና እቲኣ ሩባ ከይዶም ዝሰትይዋ ማይ ካብቲ ሩባ እቲኦም ገባር ኣብኡ ዘሎ ተቐማጦ ተጋሩ ኣብ ሩባና ማይ ትሰትን ኢኹም ኢሎሞም ንህልወልካ ሕጂ ጀሪካሎም የሕዲጎሞም ገሊኦም ቀዲዶምሎም ብባትሪ ገይሮም እንዳኸብከቡ ቦትኦም መሊሶሞም። እዚታት ግፍዒ እዩ ዘሎ ሕጂ። ኣነ ሕጂ ዝብል ዘለኹ እንታይ ፈሊጥካ ኣለኻ? መንግስቲ ኢትዮጵያ ነዚኦም ስደተኛታት ኤርትራውያን ውሕስነት ክህብዎም ኣለዎ። ጸቕጢ ክንገብር ኣለና ማሕበረሰብ ዓለም። ኣበይ ኣሎ ኤርትራዊ ደገ ዘሎ? ኣነ ብጣዕሚ ዘሰክፈኒ ሓንቲ ነገር ክነግረካ፣ ንህወሓት ክድግፉ ኣነ ኣብ ሜዳ ወፂኦም ክሰምዖም ከለኹ ብጣዕሚ እዩ ድሓዝን። ነዚ ኤርትራዊ ደይደገፍካ ብዛዕባ እዚ ደይተጣበቕካስ እንታይ ክትብል ዘለኻ? ኣይምልከተናን እዩ ንሕና እዚ ናይ ጉዳይ ናይ ወያነ። ቅድም ገዛና ነፅሪ። ጉዳይ ስደተኛታት ኤርትራውያን ሕጂ ከዓ ካብ ቀዳምነት ቀዳምነትና እዩ። ይፀንት ኣሎ ህዝቢ። ኣብዚ ዘሎ ጉዳይ፣ ብዝሒ ኤርትራውያን ስደተኛታት ዮናታን ቀሊል ኣይኮነን። ብዙሕ ካብኡ ናብኡ ናብ ኢትዮጵያ ናብ ኣዲስ ኣበባ ከምፅኣካ። እዚ ደሓን ትንክፍ ትንክፍ ኣቢለልካ፣ በቲ ዓቕመይ ዝሰማዕኹ ቴሌፎን ይነግረካ ዘለኹ። ኣብዚ ኣዲስ ኣበባ ብኣባላት ፀጥታ ናይ ህግደፍ ዝህደኑ ዘለዉ ኤርትራውያን ብዙሓት እዮም። ገሊኡ ደሃዩ ዘይፍለጥ ሰብ ከማን ኣለዎ። ኣበይ ከይዶም ንሕና ኣይንፈልጦምን ኢና። ኔትወርክ የብልናን ንዕኦም ክንረክብ፣ ግን እከለ ከተብልካ እንድዒ እንድዒ ዝበዝሓሉ ግዜ ከዓ ኣሎ። ተረዲኣኒ ኣለኻ? እወ። ብኸመይ እንድሕር ኢልካኒ፣ መንነት ናይ ኤርትራውያን ስደተኛታት ዝሓዙ ተጋሩ ኣለዉ ዝብል ምስምስ ኣለዉ ድዮም የለውን፣ እዚ እግዚኣብሔር ዋንኡ ንሕና ንፈልጦ ነገር የብልናን ብዝብል ምስምስ ግን ይህደኑ ኣለዉ። ገዛ ክትካረ ተኮይንካ ተረዲእካ ኣሎ፣ ፎቶኮፒ ጌርካ ID ናይ ስደተኛ ናትካ ክትህቦም ኢኻ። ንተጋሩን ንኤርትራውያን ንፈልን ስክሪን ንሕና ኢና ኢሎም ህግደፍ ጸጥታ ኣትዮም ኣብዚ ንዕኦም ኮንትሮል ገብርዎ ኣለዉ። ኦኬ። ኣብዚ ዘዘድልዮም ሰባት ጽባሕ ንጎ መጺኦም ካብ ገዛኻ ክወስዱኻ ከም ዝኾኑ ምሸት እዚኣ ፍለጥ እያ። እወ፣ ሕጂ ሲ እቶም ሰኪሪቲ ናይ ህግደፍ ሲ ፉል ኮንትሮል ኣለዎም ኣብ ኢትዮጵያ ኢኻ ትብለን ዘለኻ፣ ብፍላይ ኣብ ኣዲስ ኣበባ። እወ። ኦኬ። ከመይ ይመስለካ እዚ ሕጂ፣ ናይ ውሽጢ ስምምዕ ኣለዎም፣ ሴኩሪቲ ኣግሪመንት ኣለዎም ኣብ መንጎ ኣብይን ኢሳያስን። እወ። እዚ ኣግሪመንት እዚ ብቓልዕ ኣብ ሜድያ ዝዝረብ ኣይኮነን። ፈልጥ ኢና ቅድሚ ሕጂ ካብ ሱዳን ተጨውዮም እዮም ኤርትራውያን፣ ብህግደፍ ካብ ኬንያ ተጨውዮም እዮም፣ ካብ ደቡብ ሱዳን ተጨውዮም፣ ካብ ብዙሕ ቦታ ጭወዩ ኣለዉ። ስምምዕ የሕሊፍካ ምሃብ እዩ። ብኸምኡ መሰረት እዚኦም ከዓ ሒዞሞም ዋላ ተኸዱ ዋላ ሓንቲ ይብሎን እዮም። ንዑ ስክሪን ክገብሩ ከዓ ንድህነትና ዘስግእ ወያነ እዚ ዘጨጭሐቶም ብዙሓት ውድባት ናይ ኤርትራ መንግስቲ ተቃወምቲ ስለ ዘለዉ ንዖም ክንሃድን ኢና ተልዎም ክህብዎም እዮም። ዋላ ሓደ ማሕበረሰብ ዓለም ክንደይ ተዛሪቡ ከማን ዝሰምዖም ሰብ የለን። እዚኣቶም ድላዮም ክገብሩኻ ክእሉ እዮም። ሕጂ እዚ ናይ ህግድፍ ሴኩሪቲ ሲ እንታይ ስለ ዘለዎ ሓይሊ ኣትዩ ዝብል ኣለዎ ሓይሊ። ስምምዕ እዩ። ብሴኩሪቲ ክሕግዞ ህግድፍ ንኣብይ ስልጣኑ ስጋብ ዘድልድል ስምምዕ ኣለዎ። እዚአን ዝሓለፋ 2 ዓመት ኩሉ እዚኦም ዝሰርሑ ነይሮም። ሕጂ የለውን ኣይኮነን፣ ኣለዉ። ሕጂ ኣብዚአን ዓበይቲ ሆቴላት ፋይቭ ስታር ድየን ፎር ስታር ድየን ዝበሃላ ስሪ ስታር ኩለን ኣለዉ። ይሰርሑ ኣለዉ። ሕጂ ነዚ ስክሪን ዝገብርዎ ንሳቶም እዮም። ተረዲእካ ኣሎ? ንዓይ ሕጂ ብመልክዐይ ድዮም ብሽመይ ኣይኮነን ትግራዋይ ኤርትራዊ ኢሎም ዝፈልዩ። እሶም ዘድልዮም ሰባት ክኣርዮም፣ ኣብቲ ብላክ ሊስት ዘሎ ሰብ ክእረ እዩ። ዝኾነ ገዛ ክትካረ ከለኻ ፎቶኮፒ ጌርካ ታሴራኻ ሃብ ተባሂሉ ኣሎ። ተፍቲሻት እኒሀለካ ሕጂ ኣዲስ ኣበባ ሎሚ ምሸት ከማን መኪና ደው ኣቢልካ ኩሉ ቦታታት ተፍትሾ ኣሎ። ሕጂ እዚ ብጣዕሚ ኣስጋኢ እዩ ኩነታት እዚ። እዚ ሕጂ ሲ ናይ UNHCR ዓንዲ ሕጊ ናይ ዩናይትድ ኔሽን ይጠሓስ ኣሎ። ኤርትራውያን እንታይ ንገብር ኣለና? ኣብ ደገ ዘለና ንሕና ዝተዓፈና ኢና። ዝተዓፈና ድምፅና ሕጂ ነስምዓላ። እዚኣ ቻነል ጥራይ ደላህና፣ እዚኣ ሬድዮ ኤረና ንዛረብ ኣሎ። ሰምዑና እንድሕር ሃልዮም ኢደይ እግርኻ ኢደይ እንዳኢልና ኩላህና ሳቦያ ንበል ከነድሕን። ወይ ናብ ሳልሰይቲ ሃገር ውሕስነት ዘለዎ ክሰግር ሰብ ወይ ከዓ ኣብዚ ውሕስነት ክወሃቦ ኣሎ። ዝኾነ ኤርትራዊ ብዘይ ድሌቱ ከይግፈፍ፣ ከይከይድን ከይምለስን ንዓዲ። ተዘየለ ኣብዚ ኣዲስ ኣበባ ብጣዕሚ ፀገማት እዩ ዘሎ። መዓት ሰባት ጠፊኦም ጠፊኦም ዝበሃሉ ሰባት ኣለዉ። ኣስማቶም ዘይንፈልጦም፣ ገሊኦም ኣስማቶም ንፈልጦም። ብኸመይ ጠፊኦም ዋላ ሓደ ሰብ ዝፈልጥ የለን። መን ዝብኢ በሊዕዎም፣ እቲ ዝበልዖም ዝብኢ ከማን ኣበይ ከም ዘሎ እንታይ ኣብኡ ከማን ዝፈልጥ ሰብ የለን። ሕጂ ሲ እንታይ ክብለካ ደልየ ዘለኹ መሰለካ፣ ኩሉ ኣብ ኣስጋኢ ኩነታት እዩ ዘሎ። ኣዲስ ኣበባ ኣዝዩ ሕማቕ ተነቃፊ እዩ ዘሎ። ሕሉፍ ሓሊፎም እቲኦም ናይ ህግድፍ ኣብዚ ኣዲስ ኣበባ ከም ስደተኛታት ኣብዚ ድሕሪ ሰላም ኢትዮ ኤርትራ ዝመፅኡ ንዓኣቶም ዓሲቦም ኢንፎርሜሽን ወይ ሓበሬታታት እንዳኣከቡ ክንደይ ሰባት የጥፍኡ ኣለዉ። ኣይ ሙሉእ ኣዲስ ኣበባ ከመይ ገይሮም ቆፃፀሮ ህግድፍ ኣበይ ኮይኖም እዮም በየናይ ዓቕሞም ዝብል ሰብ ኣሎ ዓቕሚ። እቲ ፀገም መነባብሮ ኣብ በዓል ኣዲስ ኣበባ ሕጂ ንኤርትራውያን ጥራሕ ድዩ ዋላ ንኩሉ ዋላ ነቲ ኢትዮጵያዊ እውን ፅቡቅ ኣይረኸበን? ከመይ እያ ክትርዳእኒ ዘለዋ? እንታይ ድመስለካ ሕጂ ሓበሬታ ንሳቶም ዘምፅዋ ዘለዉ ምስምስ ሓቂ ድዩ ሓሶት እንድዒ ንሕና ንፈልጦ ነገር የብልናን። ናይ ህወሓት ኣብዚ 2 ዓመት ውሽጢ ብስም ኤርትራውያን ስደተኛታት ID ገይሮም ኣብ ውሽጢ የእትዮም ስለያን ክፍኣትን ይገብሩ ኣለዉ። ነዚ ከነፃሪ ኢና እዮም ዝብሉ ዘለዉ። ሕጂ ንስኻ መገዲ እንድሕር ትግርኛ ዝዛረብ ኮንካ ኩሉ ሰብ ቁሊዕ ኢሉ ይጥምተካ ኣብዚ። ኤርትራውያን ከዓ ከም ባህሪ እንታይ ኣለና መስለካ፣ ቁሩብ ትለይ ፍንው ዝበልና ኢና። ቀስ ኢልና ክንዛረብ ዕቃበታት ንገብር ኣይኮንናን። ሙሉእ ናፅነት ዝስምዓና እዩ። ዓው ኢልካ ምዝራብ ኣሎ። ከባቢኻ ዘሎ ግን ይዕዘበካ እዩ። ትግራዋይን ኤርትራውያን ግን ኣክሰንት ወይ ከዓ ኣብ ኣደማምፃን ላህጃን ዝፈልዮ ኤርትራዊ ወይ ትግራዋይ ጥራይ እዩ። እሶም ግን ተዛረብቲ ኣምሓርኛን ቋንቋ ትግርኛ ብምዃና ጥራይ ኢኻ ትህደን። ተረዲእኻኒ ኣለኻ? ሕጂ እዚ ጉዳይ እዚ ሲ ስምዓኒ እንድሕር ID ናይ ኢትዮጵያ ሪኦሞ እንዳ ትግራዋይ ኮይኑ እንዳ ዋላ ሓንቲ ከይገብሮ የብሉን። እዚ ኤርትራዊ እኮ ብሽም ኤርትራዊ ስደተኛ ኣደናጊሮም ID ገይሮም ዘእተዎም ኣለዉ ስለ ዝብል። ተረዲእኻኒ ኣለኻ? እዚ እቲ ዝዓበየ ፀገም። ድሓራይ ማሕበረሰብ ዓለም ሲ ስምዓኒ ኣብዚ ቤኒሻንጉል ጉሙዝን ኣብ ኦሮሞን መተከል ዞን ገለመታት ዝፍፀም ዘሎ ግፍዕታት እኮ ትርእይዎ ኣለኹም ኣብዚ መራኸቢ ብዙሃን። ዘስካሕክሕ እዩ። ናይዚኦም ኣውያት እኳ ዘይተሰምዐስ ናህና ዳ እንታይ እዩ ክስማዕ? ኣይስማዕን እዩ ናህና። ሕጂ መዓት ፀገማት እዩ ዘጋጥመና ዘሎ ኣብዚ። ዳኒ ሓወይ፣ ሕጂ ከም ምኽሪ ንስኻ ከም ኣብኡ ዘለኻ ነቲ ኣብኡ ዘሎ ኤርትራውስ እንታይ መማኸርካዮ? ነቲ ናቱ ሴኩሪቲ ኢልካ። እንታይ መስለካ፣ ኣነ ሕጂ ከም ምኽሪ ኣነ ሕጂ ሲ ተኸትብሎ ኮይነ ክዛረበሉ ዝኽእል ስክፍታ ኣለኒ። ምክንያቱም ኔትወርክ ንግበር ቴልካዮም ኣብቲ ኔትወርክ ናህና ናይ ህግድፍ ከዓ እዚኦም ንብሎም ዘለና ዓሲቦም ኣብ ውሽጢ ኣትዮሞም ዘለዉ እሶም ከዓ ክኣትዉና ክእሉ እዮም። ብዝተኻእለ መጠን ኣነ ከም ሓደ ዳንኤል ክዛረበካ ዝደሊ እንታይ መሰለካ፣ እዚኣ ቁሩብተይ ግዜ ክትሓልፍ ሲ ብደገ ደገ ምውፃእ ቁሩብ ትለይ ግትእ ኣቢልና ሲ ኣብ ገዛናስ ቁሩብ ትለይ ቁሩብ ትለይ ምሽ ኣለካ ትዕግስቲ ተንገብር። እዚ ፈቆዶ ባራት ኬድካ ሆሆ ገለ መለታት ገለ ዓቕሚ ከማን የለን ትሰሊ ፋይናንሻል ግን ካብኡ ተተቆጠብናስ ኣይሓይሽን ዶ ብል ሓደ። ካልኣይ ዝኾነ ፀገማት ከጋጥመና ከሎ ሲ ቁፅሪ ቴሌፎን ናይ ሬድዮ ኤረና ኣላ። ኣብ ዋትሳፕ እቱ ኣቢልካ ሲ ደዊልካስ ከምዚ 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 ኮይና ኣለና። ዋላ ቴክስት ከማን ክትፅሕፍ ተትኽእል ፅቡቅ እዩ። እቲ ዘጋጠመ እዋናዊ ጉዳያት። ኣብነት ሕጂ ኣብዚ ከለኹስ ኣብ ዓረብሳ ዝበሃል ኣሎ ዞባ፣ መዓት ኤርትራውያን ዝቕመጥሉ ኣለዉ። ኣብዛ ውሽጢ ኣዲስ ኣበባ ገለ ከጋጥም ከሎስ፣ እቲ ብኡ ዘሎ ሰብ ኢንፎርሜሽን ተዝሰድድ እሞኒ፣ እቲ ኡይ ድብል ሰብ ወይ ከዓ እቲ ዝኸስስ ሰብ ሓበሬታ ሒዙ ክኸስስ ምእንቲ፣ ብዘይ ዝንቡዕ፣ ብሓቀኛን ብጭቡጥ መርትዖን ማለት እዩ። ኣነ እዚ ሕጂ ዝዛረበካ ዘለኹ ሙሉእ ጭቡጥ እዩ። ሕጂ ብኸምኡ ዓይነት፣ ሕጂ እዚኣ ዕድል እዚኣ ተጠቒምና ንሕና ሲ ኤርትራውያን ስደተኛታት ሙሉእናስ ኣሕዋት ኢና ኩላና። ግደፎ ፖለቲካ ኣረኣእያና ናይ ዝኾነ ይኹን። ዋላ ሓንቲ ቤተሰብ እኮ፣ ደጋፍን ደላይ ፍትሕን ሲ ክፈላለ ክእል። ኣብ ሓንቲ መኣዲ ክበልዕ ከሎ ግን በስመ ኣብ ኢሉ እዩ ዝበልዕ ወይ ከዓ ቢስሚላህ ኢሉ እዩ ዝበልዕ። ሕጂ ምእንቲ ኤርትራ ኢልና ንሕና ሲ ምእንቲ ኤርትራውያን ኢልናስ ክንሓስብ ክንክእል ኣለና። ግደፎ ካቲ ካልእ እዚኣ ጸገም እዚኣ ክትሓልፍ እያ። ጽባሕ ንግሆ ካልእ ራህዋ ክመጽእ እዩ። ኣብዚ ራህዋ እዚ ዝኾን ታሪኽ በሰላ ገዲፍና ከይንሓልፍ ሲ ኩላህና ኣብ ዘዘለና ኤርትራውያን ሓበሬታ ማእከል ንግበር። ሬድዮ ኤረና እንተኾይና ናብኡ ንስደድ ሓበሬታ እሞኒ በቲ ሓበሬታ መሰረት ከምዚ ከምዚ ኣጋጢምና ክበሃል ከሎ ካብቲ ዘጋጠመ ጸገማት ተመክሮ ኮይኑ ከዓ ካብኡ ንእለየሉን መፍትሒ ንረኽበሉን መገዲ እንተነናድሲ ምሓሸ እብል። ዳኒ ሓወይ፣ ምናልባት ኣብዚ ዝሓለፈ ግዜታት እዚ ዝተኻየደ ግፍዕታት ብፍላይ ናብዞም ስደተኛታት ኤርትራውያን ኣብ ክልል ትግራይ ዝነበሩ ወይ ዘለዉ፣ ዋላ ሰራዊት ኤርትራ እውን ኣብኡ ከም ዝኣተወ፣ ኣብዚ ዓድታት ናይ ትግራይ፣ መቐለ ድዩ፣ ገለገለ ኣትዮም ኣብኡ ክንደይ ግፍዕታት ከም ዝገበሩ እዩ ዝንገር። እዚታት ትፈልጦ እንታይ ኣሎ? ኣነ ክነግረካ ሕጂ። ኣነ ሓንቲ ነገር ክነግረካ። ለባም መባእስቲ ይፍጠረልካ ምሽ ይበሃል ኣሎ። እወ። ኣቦታትና ዝብልዎ፣ ለባም እወ። ድሕር ኮይኑ መባእስትኻ ሲ፣ እወ። ነቲ ፍታሕ ባእሲ ከማን ዕርቂ ሲ ይደልየልካ እዩ። እግዚኣብሔር ይተዓረቐና መጀመርያ። ሓንቲ ነገር ክነግረካ ኣነ። ካልኣይቲ፣ ክሳብ ሕጂ ስጋብ እዚኣ ሰዓት እዚኣ ኣነ ዝፈልጣ ሓበሬታ እወ። ብዓይነይ ርእየ ሰራዊት ኤርትራ ዝብል ትግራዋይ ኣብ መቐለ ኣይረኸብኩን። ልዕሊ ሸሞንተ ሰባት መስመር ምስ ተኸፍተ ዝፈልጦም ኣሎ። ኣነ ብኡ ገይረ መዓስከር ስለ ዝመጻእኩ ዝፈልጦም ሰባት ኣሎ። ደዊለ ከመይ ኣለኹም ኢለ፣ ከምዚ ከምዚ ዝበሃል ኢለ ስሒቖምኒ እዮም። ስሒቖምኒ እዮም። ከምዚ ደኣ ዘሪፉ ገለገለ ኢለዮ። በጃኻ ኣብዚ ተኣሲሮም ዝነበሩ ህወሓት ክኸዱ ከለዉ ፋሕ ዘበልዎም ንሳቶም እዮም ዘሚትዎም ኢሎም። ናይ ኤርትራ ኣበሃል ኣሎ። በጃኻ ከምዚ እንዳገበሩ እዮም ዘባእሱና ዘለዉ። እቲ ናይ ቀደም በሰላታት ናይ ክልቴና ገዲፍና ይቕረ ይቕረ ተባሂልና ክንዲ ንኸይድ ካልእ በሰላ ገብሩልና ኣለዉ። ንሕና ዝረኣናዮ የለን። መቐለ፣ ማእኸል መቐለ ኣነ ኣለኹ ኢሉ። ደላላ እየ ከምዚ ኢለ እየ ዝሰርሕ ኢሉ። ኣነ ዘይፈልጦ ሰብ የብለይን ኣብዚኣ ማእኸል ከተማ፣ እዚኣ ካልኣይ ወያነ ትበሃል ዕዳጋ ከባቢ ኢሉ። ተዘሪፉ ዝበሃል ዘሎ ሓሶት እዩ። በጃኻትኩም ግደፉና ኢሉኒ። ካልእ ሰብ ከዓ ተመሳሳሊ ከዓ ሓቲተ እየ። እንታይ ኢኻ ትዛረብ ዘለኻ ኢሉ። እንድሕር ዝዘረፉ እንድሕር ዝሰረቑ ሃልዮም፣ ጥራይና ክንብል ንኽእል ኢሎም። ግን ኩሉ ግዜ ሓንቲ ምስምስ ትቐርብ ኣላ። ህወሓት ርኢኻ ኣለኻ፣ በትሪ ምርር እንድሕር ኢላቶ ዝሃርም ሻዕብያ ኣለዉ፣ ኢማራት ዓረብ ተሳቲፎም፣ ደቡብ ሱዳን ዕሱባት መፂኦምና ገለ። እዚኣ ምስዓር ስዕረት ናይ ኣምሓራ ኣይተቐበልዋ። እዚ ፖለቲካ ጌም ንግደፎ ንሕና። ሕና ናቲ ዝወርዶም ዘሎ። እዚኦም ከምኡ ኢሎም ዝዛረቡ ዘለዉ ካልእ ግዜ ቀስ ኢልና ብታሪኽ ክንረኽቦም ኢና። ዮኒ፣ ሓንቲ ነገር ክነግረካ፣ ጽባሕ ክወግሕ እዩ። ኣብ ደገ ኮይኖም ከበሮ ናይ ወያነ እንዳሃረሙ ንህዝቢ ኤርትራ ዘናቖቱ ዘለዉ ሰባት ጽባሕ ተሓተቲ እዮም ብታሪኽ። ኩሉ ሰብ ይምዝግቦ እዩ ዘሎ ሓንጎሉ። ቀሊል ኣይኮነን። እወ፣ ግን ሕጂ ዳኒ፣ ኣብዚኣ ምእንቲ ክጸርየልና፣ ኣነ ኣብዚ ኮይነ ዝሪኦ የለን፣ ኖ፣ ኣብኡ ንስኻትኩም ትብሉኒ እየ ዝሰምዕ፣ ተረዲእካ? እቲ ብኻልኦት ዝረኸብክዎ እውን ንብረት ተዘሪፉ ናብ ኤርትራ ዝኣቱ፣ ኣብ ውሽጢ ኤርትራ ኣብ ዕዳጋ ዝወረደ ከም ዘሎ፣ ካብ ውሽጢ ኤርትራ ዝረኸብክዎ እውን ኣሎ። ካበይ ደኣ ኣምጺኦ? እዚኦም ወያነ ድዮም ኣእትዮሞ ማለት ድዩ? ሓንቲ ነገር ክነግረካ ኣነ። ሓደ ትግራዋይ ዘሪፉሲ ኣበይ ክገብሮ? ኖ፣ ኖ፣ እብለካ ደኣ። ኖ፣ ኖ፣ ኣይተረዳእካን እታ ሕቶይ። ጽናሕ፣ ኣብቲ ምልዋጥ ምሽ ኣሎ? እዋ። ክሸጥዎ ክእሉ እዮም። ተረዲኻና? ክገዝኦ ከዓ ክእል ኢኻ፣ እቲ ኤርትራዊ ሕሱር እንድሕር ረኺቡ። ኣብ ኤርትራ ሲ ብኮሮና ምኽንያት ሲ ሎክዳውን ኮይኑ ኣሎ፣ ተዓጽዩ ኣሎ፣ ሰብ ምንቅስቃስ የብሉ እንዳበልናስ ዕዳጋ ወሪዱ ረኺብና ክብሉኻ ከሎ እንታይ ኢኻ ትብሎም ንስኻ? ከም ሰብ መጠን የለን ዕዳጋ፣ ኩሉ ከምዚ ኢሉ ኣሎ፣ ተዓጽዩ ኣሎ ኢና ንብል ዘለና። ሕጂ ኣነ ከም ዳንኤል ክነግረካ ዶ፣ ባላንስ ሽት ከነወራርድ ናይ ታሪኽ ንደሊ ሰባት ኣለና። ኣብ ግዜ ወራር ናይ ወያነ ካብ ተሰነይን ባረንቱን ዝተዘርፈ ንብረት ኣብ ዓመት በርበረን ዓደስን ሽኮርን ስጋብ ሕጂ ኣብ ታሪኽ ህዝቢ ኤርትራ በሰላ ኣሎ። ነዚ በሰላ እዚ እንደገና ከዓ ሕጂ ማዕጾ ከምዚ ገይሮም ከለመታት ግደፈና በጃኻ። እንድሕር ከምኡ ድብል ሃልዩ ኤርትራዊ ንሱ ከማን በቲ ገበን እቲ ተሓታቲ እዩ። ኦኬ። ኣነ ክነግረካ። ኦኬ። እሰምዕ ኣለኹ ኣነ፣ እዚ ኩሉ ሜድያታት ሙሉእን እከታተልን ይሰምዐን እየ። ይሓትት ኣለኹ ኣነ ብቴሌፎን። ሓደ ካብዚኦም ሽዱሽተ፣ ልዕሊ ሽዱሽተ ኮነ ዝደወልኩሎም ሰባት፣ እዎ ከም ዝርአ ድብል ኣይረኸብኩ። ስለ ዘይረኸብኩ እየ ዝዛረበካ ዘለኹ እምበር፣ ኣይተገብረን ኣይኮንኩን ድብለካ ዘለኹ። ክግበር ይኽእል፣ ከይግበር ይኽእል። ግን ኣብ ዕዳጋታት ጸኒሑ እንድሕር ኢልካንስ፣ ዋ፣ ናይ ግድን ዕዳጋታት ደኣ ክጸንሕ እንድሕር ዘሪፎም ናብኡ ወሲዶም ሸይጦሞ። ናበይ ደኣ ንባህር ዳር ዘሪፎም ክሸጡ ትጽበ? ወይ ንኣዲስ ኣበባ ሒዞም መጺኦም ክሸጡ ትጽበ? ንሱዳን? ኣይኮኑን እዮም። እቲ ዝምታታት ኣበይ ከም ዘሎ ነንሕድሕድና ኢና ንዘማመት ዘለና ኢሎምና እኮ እዮም ኣብ መቐለ ዘለዉ። ከመይ ገይረ ሕጂ ኣነ ከምኡ እንዳበሉና ከለዉ ሲ ኣይተወስደን ክብለካ እዩ በቲ ዝረኸብኩ ሓበሬታ። ኣብ ዕዳጋታት ተራእዩ ዝብሉ ዘለዉ ስኢሎም እስከ ፌስቡክ ስደዱልና። ወይ ከዓ ብጭብጥታት እስከ ንዛረብ። መዓት ሞዲፋይድ ዝግበር ዓለም በፂሕና ኣለና። ንሰምዖም ኢና ዘለና ዮኒ ሓወይ፣ መዓንጣ ከብድና ንሕና ንሓርር ኢና። ብሰንኪ ንሳቶም ከምኡ ዝበልዎ ኣብ ደገ ኮይኖም ደቃልሑ ኤርትራውያን ኢኹም፣ የሕዋትኩም እዮም ከምዚ ገይሮምና ኢሎም ከዓ ኣብ ክልል ትግራይ እንታይ ይገብሩና ኣለዉ እዚኦም ሚሊሻታት ናይ ወያነ ሕነ ፈድዩ ኣለዉ። እሞ በዚ ንደቓቐስ ዲና ኩላህና? ኦኬ፣ ኦኬ። ካልእ ኢና ሓዊ ነእቱ ዘለና ኣብ መንጎ ህዝቢ። ጽቡቕ ኣይኮነን። ኦኬ፣ ኦኬ፣ ደሓን ተረዲኤካ ወረጃ ኣለኹ። ክንከውን ኣለና፣ ቁሩብ ትለ። ዳና ሓወይ፣ ተረዲኤካ። ተረዲኤካ። ዋላ ጎረቤተይ ኣነ ክነግረካ፣ ሓጹር ንገዛይ እንድሕር ድፍእ ኣቢሎስ ቅድም ክዘራረብ ኣለኒ ምስ ጎረቤተይ። ንኻልእ ጎረቤት ጸዊዐ ኣይኮንኩን ሓዊ ከእትወሉ። ቁሩብ ትዒም ንግበር ኣለና። ጨዋ ዝኾነ ህዝቢ እዩ ዘለና። ኣብ ትግራይ ዘሎ ህዝቢ ጨዋ እዩ። ጭውነት ዘለዎ ሕጊ ከኣ ኣለዎ ዘነባብሮ ዝነበረ። ኣብ ኤርትራ ከኣ ዘየስዮም ከምኡ ኣሎ። እዚኦም ኣብ ደገ ኮይኖም ዘሽርፍዎ ዘለዉ ግን በጃኻትኩም ድሕር ካልእ ስራሕ ስኢንኩም መእተዊ ገንዘብ ከም ዝኾነ እዚ ሜድያታት ንፈልጥ ኢና። መዓት መእተዊ ሼር ዝግበር፣ እንታይ ትብሎ፣ እቲ ፖስት ተገብረ ክንድዚ ቪው ረኺቡ ገለ ንሰምዕ ኢና። እዚ ይትረፈና እዚ ሰልዲ፣ ደም ብላዕ እዩ እዚ። ኣሰጋገርቲ ሰባት ዝበልዕዎ ሰልዲ ናይ ቅድሚ ሕጂ ኣብ ከብዶም ኣይኣተዎን፣ ለኪሞም ጠፍእ ኣሎ። ሕጂ ኸዓ ካልእ ገበን ኣይንግበር ንሕና። ፕሊስ፣ ዋላ ሕማቕ እንድሕር ተገይሩ ኮይኑ ዓገብ ኢልና ሱቕ ንበል። ለባም ወረጃ ንኹን እምበረይ፣ ኣነ ከምኡ ምስ በሉኒ መዓንጣ ከብደይ ሓሪረ ደዊለ እየ። መዓት ሰልድታት ኣጥፊኤ ኣለኹ። ጋእታ በጃኻ ግደፈና፣ እዚኦም ስቕ ኢሎም ሓለምቲ እዮም ገለ ይብሉ። ሕሰቦ፣ ፌስቡክ ሲ ኣብ ትግራይ ዘይነበረሉ እዋን ሲ ኣብ ትግራይ ከምዚ ተፈጺሙ ይብሉና። ካብ ምንታይ ረኺብካዮ እንተኢልካዮስ እንታይ ክብለካ? ቴሌፎን የለ፣ ገለ የለ። ዋላ እቶም ናይ ህወሓት መራሕቲ እኮ ንሜድያታት ዓለም ሲ ክረኽብዎም ኣይከኣሉን ኣለዉ። ከመይ ገይሩ እዩ ሰብ እዚ ረኺብዎ? ሽረ ሕጂ የለን። ኣክሱም የለን። ምሽ ቴሌፎን ኣብ ኣክሱም ከምዚ ተፈጺሙ ተይልካ ሲ በይን ገይሩ መጺኡ እንታይ እዋን እዩ? ሰዓት ክንድዚ ከምዚ ኮይኑ ይብሉኻ ነው። ቴሌፎን የለስ በይን ኣምጺእካዮ ተይልካ እቲ ሰብ እኮ በዚኣ ኢሉ ጭብጥታት እኮ የምጽኣልካ ንሓቂ ክንዛረብ ተኾይና። ናብ ካልኦት ደዊለ ኸዓ ካልእ ስለ ዝብሉኒ ዘለዉ እየ፣ ብኸምኡ እየ። ተረዲኻኒ? ኤኒሃው፣ ብጣዕሚ የቐንየለይ ዳኒ ሓወይ። Thank you so much ስለቲ ግዜኻ። Welcome. ካልእ መዓልቲ እውን ገለ ደሃይ ክረክብ እንድሕር ደዊለልካ ቅይር ኣይበልካ፣ ኦኬ? ኣነ ቅር ኣይብለንን እዩ። ኣነ ክነግረካ ናይ ዝኾነ ይኹን ጸግዒ ይሕዝኒ ኣነ። ኣነ ህዝቢ ትግራይ ንዓይ ህዝበይ እዩ። ህዝቢ ኤርትራ ህዝበይ እዩ። ተረዲእካ ኣሎ? እቲ ህዝቢ ንግደፎ መስኪና። እንታይ ገበረና? ኣብ ቁስሊ ዘሎስ እንደገና ቁስሊ ንወስኸሉ። ፖለቲካ መኽሰብ ካልእ እዩ። ሎሚ ዓለም ኣበይ ኣላ ካልእ እያ ዘላ። ኮሮና ኣኽለና ኢልና ስነብር እንታይ ገይርዎ እዚ ክልተ ህዝቢ ከነጋጭዎ ጥራይ ንውዕል ኣለና። ኢዶም ይኣክቡ በቃ ሱቕ በሉ። ሱቕ ከማን ኮረጃ ገብረካ ሱቕ በሉ በጃኹም በለለይ። መወዳእታ እዚኣ ጥራይ ክብል ዝኽእል። ሕራይ ዳኒ ሓወይ። Thank you። ብጣዕሚ የቐንየለይ። Happy New Year ከኣ። Okay? Happy New Year። ንኹልኹም ኣብ ውሽጥን ኣብ ስደትን ኣብ ደገን ዘለኹም ኤርትራን እንኳዕ ናብ ሓድሽ ዓመት ኣብጽሓኩም እብል። ትመጽእ ዘላ ዓመት ከኣ ናይ ሰላም ይግበረልና። ኣሜን፣ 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 ኣሜን ዳኒ። Thank you ሓቢቢ። Thank you። ቻው፣ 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 ቻው።